ምጅማር መደባት ብሩራዊ ኢዮቤልዩ ናጽነት ዘበሰረት ሽግ ብ15 ጥሪ ካብ ናቕፋ ዝተበገሰት ዛጊት ኣስታት 2000 ኪሎ ሜተር ተጓዒዛ ኣላ። ኣብዚ ናይ ክልተ ወርሒ ጉዕዞኣ ንዞባታት ሰሜናውን ደቡባውን ቀይሕ ባሕሪ ደቡብን ሰንጢቓ ብ21 መጋቢት ዞባ ጋሽ ባርካ ኣትያ ኣላ። ንዝተገብረላ ናይ ምቕባል ስነ ስርዓት ኣመልኪቱ ኣካል መብራቱን ዘርኣይ ብርሃንን ዘዳለዎ ጸብጻብ ገብረ መስቀል ገብረ እግዚኣብሔር። ካብ 22 ለካቲት ጀሚራ ንኣስታት ወርሒ ኣብ ዞባ ደቡብ ዑደት ክትገብር ዝጸንሐት ሽግ ናጽነት ብ21 መጋቢት ንዞባ ጋሽ ባርካ ተረኪባ። ኣብ ሞልቂ ኣብ ዝተኻየደ ናይ ምርኻብ ስነ ስርዓት ኣመሓደርቲ ዞባታት ጋሽ ባርካን ደቡብን ከምኡውን ኣዛዚ ማእከላይ እዚ ሜጀር ጀነራል ሃይለ ሳሙኤልን ኣዛዚ ምዕራባዊ እዚ ብሪጋደር ጀነራል ተኽለ ክፍላይን ኣብ ዝተረኽብሉ ህዝብን ኣባላት ሓይልታት ምክልኻልን ብሰልፊ ዝተሰነየ ድሙቕ ኣቀባብላ ገይሮምላ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ብዘስምዖ ቃል፣ ሽግ ናጽነት ኣብቲ ዞባ ንሓደ ወርሒ ኣብ ትጸንሓሉ ንክብራ ዝገልጽን ንድምቀታ ዝኹልዕን ምድላዋት ተገይሩ ምህላዉ ብምሕባር፣ ጋሽ ባርካ ምጅማር ብረታዊ ቃልሲ ህዝቢ ኤርትራ ዝተበሰረሉ፣ ድሕሪ ናጽነት እውን ኣብ ምውሓስ ልኡላውነት ሓያል መኸተን ጽንዓትን ዝተራእየሉ ስለ ዝኾነ፣ ዑደት ሽግ ናጽነት ፍሉይ ርዝነትን ክብርን ከም ዘለዎ ገሊጹ። ኣመሓዳሪ ዞባ ደቡብ ኣቶ ኤፍረም ገብረ ክርስቶስ ብወገኑ፣ ነቲ ብሃረርታ ክጽበያ ዝጸንሐ ህዝቢ ዞባ ጋሽ ባርካ ዮሃንኡ ድሕሪ ምግላጽ፣ መለክዒ ርዝነት ሽግ ናጽነት ክብርትን ዘይትድፈርን ሓያል ሃገር ምህናጽ ምዃኑ ኣብሪሁ። ስነ ስርዓት ምቅብባል ዝተኻየደላ ሞልቂ ኣብ እዋን ሓርነታዊ ቃልሲ ደርግ ሕንሕነ ዘጋጥሞ ዝነበረ ስዕረት ኣብ 1984 ኣብ መዓልቲ ዕዳጋ ብደብዳብ ነፈርቲ 42 ዜጋታት ዝቐተለላ ምዃና ኣብቲ ኣጋጣሚ ተዘኪሩ። ሽግ ናጽነት ብድሕሪ እዚ ኣብ ሰመነታት ምስ ጸላኢ ዓበይቲ ናይ ምርብራብ ውግኣት ዝተኻየደሉን ኣብ መኸተ ወራር ወያነ ዓበይቲ ቅያታት ዝተፈጸመሉን ንኡስ ዞባ ሞልቂ ብምስንጣቕ ናይ 102 ኪሎ ሜተር ጉዕዞ ሸፊና ሎሚ 25 መጋቢት ሽላሎ ኣትያ ኣላ። ዝቕጽል ዑደት ሽግ ናጽነት ናብ ተኾምቢያ፣ ኣውጋሮን ጎልጅን 129 ኪሎ ሜተር ዝሽፍን ክኸውን እዩ። ዝሕበነላ ፋኑስ ህይወተይ፣ ዘውደይ ትንፋሰይ፣ ዓደያ ዓደይ፣ ክብረይ ገዲፈ ናበይ ክስደድ? ብጽሞና ጓሂ ነብሰይ ነይፈርድ፣ ምስ መዳሕንተይ ከይንረሓሓቕ ምስ ኣመሪተይ። መበል 12 ዋዕላ መንእሰያት ህግደፍ ኣብ ኤውሮጳ ውሁድ መኸተ ንነባሪ ልምዓትን ውዱን ሽርክነትን ኣብ ትሕቲ ዝብል ቴማ ሎሚ 25 መጋቢት ኣብ ኢጣልያ ተኸፊቱ። ነቲ ዋዕላ ዝከታተል ዘሎ ልኡኽ ሚኒስትሪ ዜና ልኡል ግርማይ ጸብጻብ ኣለዎ፣ ስዒቡ ክቐርብ እዩ። ነባሪ ልምዓትን ውዱን ሽርክነትን ኣብ ትሕቲ ዝብል ቴማ ኣብ ሃገረ ጥልያን ካብ ከተማ ሮማ ንሰሜናዊ ምብራቕ ኣብ መበል 185 ኪሎ ሜትር ኣብ ገማግም ማእከላይ ባሕሪ ተደኲና ኣብ እትርከብ ከተማ ሞንቴ ሲልቫኒ ኣዳራሽ ናቕፋ ኣስታት 500 ዋዕለኛታት ኣብ ዝተረኽቡሉ ብወግዒ ተኸፊቱ። ዋዕለኛታት ናብቲ መበል 12 ዋዕላ መንእሰያት ህግደፍ ኤውሮጳ ዝካየደሉ ኣዳራሽ ምስ ኣተዉ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ዝርከቦም ኣምባሳደራትን ኣጋይሽን ስእላዊ ምርኢት እዮም ተዓዚቦም። ናይዚ ዋዕላ ናይ ክብሪ ጋሻ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ልዕሊ ሃገሮም ዝተኣልመ ውዲታትን ዝተኻየደ ተጻብኦታትን መኪቶም ብጽንዓትን ተወፋይነትን ናብዚ ሕጂ ዘለናዮ ዘተኣማምን ደረጃ ክንበጽሕ ንዝጸዓቱ መንእሰያት ህግደፍን ኣባላት ማሕበረ ኮማትን ምስጋንኡ ኣቕሪቡ። ኣስዒቡ ድማ፣ ቀንድን ወሳንን እዋናዊ ዕማማት መንግስቲ ኤርትራ ማሕበራዊ ፍትሒ ዝሕመረቱ ህንጸትን ልምዓትን ሃገር እዩ ኢሉ። ኤርትራ እተካየዶ ኣብ ሓባራዊ ረብሓ ዝተሰረተ ሽርክነታዊ መደባት ብኹሉ መዳዩ ነቲ ተተሓሒዝናዮ ዘለና ትርኑዕ መደባት ልምዓት ዝድርዕ እዩ ዝበለ ኣቶ የማነ፣ ፖለቲካውን ህዝባውን ተሳትፎን ምሕያል ውዳበታትን እውን ባዕሉ ነቲ ብዕቱብ ተተሓሒዝናዮ ዘለና መደባት ልምዓት ናህሪ ወሲኹ መነባብሮ ህዝቢ ብምምሕያሽ ናብ ዕቤትን ብልጽግናን ንኽንበጽሕ ከም ዝኾነ ኣረዲኡ። ኣቦ ወንበር ኮሚቴ ኣካየዲት መበል 12 ዋዕላ መንእሰያት ህግደፍ ኤውሮጳ ዘርኣይ ተኽለ ኣብ ዘስምዖ ቃል፣ እዚ ዋዕላ፣ ዋዕላ መንእሰያት ህግደፍ ኤውሮጳ ይበሃል ደኣ እምበር፣ ካብ ዓመት ናብ ዓመት ውዳቢኡ እናሓየለ፣ ኣድማሱ እናስፍሐን ምስ ምኻዱ፣ ሕጂ በጺሕዎ ዘሎ ደረጃ ዋዕላ ሕብረተሰብ ኤርትራ ከብሎ ዝኽእል ከም ዝኾነ ኣተንቢሁ። ኣምባሳደር ኤርትራ ኣብ ኢጣልያ ኣቶ ፍስሃጼን ጴጥሮስ ብወገኑ፣ ንኹሎም ዋዕለኛታትን ኣብቲ ዋዕላ ንዝተረኽቡ ኢጣልያውያን ኣዕሩኽ ኤርትራን እንቋዕ ደሓን መጻእኹም ድሕሪ ምባል፣ ንወደብቲ ዋዕላ ምስጋንኡ ብምቕራብ፣ ዕዉት ዋዕላ ክኸውን ሰናይ ምንዮቱ ገሊጹ። ኣቦ ወንበር መንእሰያት ህግደፍ ኤውሮጳ መንእሰይ ሳልሕ ኣሕመዲን፣ ንሕሉፍ ንጥፈታት ማሕበር ኣብ ኩሉ መዳያዊ ፖለቲካዊ ጉዳያትን ህንጸት ሃገርን ብምዝርዛር፣ ህዝብን ሃገርን ኤርትራ ካብዚ መንኮርኮር ምዕባለ ዝኾነ መንእሰይ ዝጽበይዎ ኣበርክቶ ሕጂ እውን ከም ዝሓለፈ ኣዝዩ ልዑል ምዃኑ ኣረጋጊጹ። ኣደ መንበር ሃማደ ዓዲ ጥልያንን ዋና ጸሓፊት ሃማደ ኤውሮጳን ወይዘሮ ንግስቲ ጸጋይ ድማ ነቲ ዋዕላ ዝምልከት መደረን ተራ ደቂ ኣንስትዮ ኣብ መንእሰያት ህግደፍ ኤውሮጳን ዘርዚራ። ካብቶም ኣብቲ ዋዕላ ዝተሳተፉ ኢጣልያውያን ኣዕሩኽ ኤርትራ ሓደ ኣብ ዘስምዖ ምሕዝነታዊ ቃል፣ ምሕዝነቶም ካብ ግዜ ቃልሲ ዝጀመረ ምዃኑ ብምሕባር፣ ኤርትራ ኣብ መትከል ርእሰ ምርኮሳ ረጊጻ፣ ብናይ ገዛእ ህዝባ ጻዕርን ውሽጣዊ ዓቕምን ምዕባለ ክረጋገጽ ከም ዝከኣል ኣብነት ትኸውን ዘላ ሃገር ምዃና ምስክርነቱ ሂቡ። ልኡኻት ሚኒስትሪ ዜና ልኡል ግርማይን ኣለም ዮሃንስን ካብ ከተማ ሞንተ ሲልቫኒ ዓዲ ጥልያን። ንኣስታት ኣርባዕተ ኣዋርሕ ምድላዋት ዝተገበረሉ መዛዘሚ ቅነ ሻውዓይ ፈስቲቫል ላዕለዎት ትካላት ትምህርቲ ኤርትራ ትማሊ ኣብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ተኸፊቱ። ነቲ መኽፈቲ ስነ ስርዓት ዝተኸታተለት ጋዜጠኛ ሸዊት ገብረብርሃን ዘዳለወቶ ጸብጻብ ስዒቡ ክቐርብ እዩ። መዛዘሚ ቅነ ሻውዓይ ፈስቲቫል ላዕለዎት ትካላት ትምህርቲ ኤርትራ፣ ኮሌጃት መስሓል ወለዶታት ብዝብል ቴማ፣ ላዕለዎት ሰበ ስልጣን መንግስትን ግንባርን፣ ሓለፍቲ ሃገራውያን ማሕበራት፣ ሃገራዊ ኮሚሽን ላዕለዋይ ትምህርትን ዲፕሎማሰኛታትን ኣብ ዝተረኽብሉ፣ ትማሊ 24 መጋቢት ኣብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ተኸፊቱ። ምክትል ፕረዚደንት ኢንስቲትዩት ቴክኖሎጂ ኤርትራ ፕሮፌሰር ገብረሂወት መድሃኔ ኣብ ዘስምዖ ቃል፣ እቲ ፈስቲቫል በብኮሌጁ ንኣርባዕተ ኣዋርሕ ዝቐጸለ ጽዑቕ ምድላዋትን ውድድራትን ከም ዝተኻየደሉ ብምብራህ፣ ቀንዲ ዕላምኡ ተማሃሮ ናይ ተወዳዳርነት መንፈስ ዘዕብይሉ፣ ሓድሕዳዊ ተመክሮ ዝለዋወጥሉ፣ ዕቑር ክእለቶም ዝፍትሽሉ፣ ከምኡውን ኩሉ መዳያዊ ንቕሓቶም ዘበርኽሉ ባይታ ምጥጣሕ ምዃኑ ኣነጺሩ። ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን ኤርትራ መንእሰይ መንሱራ እስማዒል ብጊደኣ፣ እቲ ዓመታዊ መደብ ኣካል ናይቲ ብዲስፕሊን ዝተሃንጹ ንቑሓት ተሰከምቲ ሕድሪ መንእሰያት ንምህናጽ ዝካየድ ጻዕሪ ምዃኑ ኣብሪሃ። ኣብቲ ኣጋጣሚ ጸሓፊ ህዝባዊ ግንባርን ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ ብተማሃሮ ንዝተዳለወ ምርኢት ከፊቱ። ክሳብ 27 መጋቢት ዝቕጽል መዛዘሚ ቅነ ሻውዓይ ፈስቲቫል ላዕለዎት ትካላት ትምህርቲ ኤርትራ፣ ትምህርታውን ስነ ጥበባውን መሰናድኦታት፣ ያታውን ዘመናውን ስፖርታዊ ውድድራት፣ ስእላዊ ምርኢት፣ ምህዞን ሰንዓን፣ ከምኡውን ባህላዊ መደባት የጠቓልል። ኣብ ምምሕዳር ከባቢ ድገምራድ ንኡስ ዞባ ሓመልማሎ ዝጸንሐ ጸገም ጽሩይ ዝስተ ማይ ንምፍታሕ ክካየድ ዝጸንሐ ጻዕሪ ኣብ ደረጃ ምዝዛም በጺሑ። ካብ ትሕተ ቅርጺ ዞባ ዓንሰባ ኢንጂነር መሓሪ ሃብታይ ኣብ ዝሃቦ ሓበሬታ፣ እቲ ልዕሊ 250 ፊስቶ ዝሕዝ ሓድሽ ባስካ ካብ ዒላ ክሳብ መዐደሊ ንቑጣታት ዝተዘርግሐ 2.1 ኪሎ ሜትር ሻምብቆታት፣ ክልተ መዐደሊ ነቑጣታትን ዘጠቓለለ ስራሕ ተጻፊፉ፣ ምትካል ናይቲ ጸሓያዊ ጸዓት ጥራይ ከም እተረፈ ኣብሪሁ። ነበርቲ ኣብ ዝሃብዎ ርእይቶ፣ እቲ ሳላ ዝተጠርነፉ ዝተዋደደሎም ፕሮጀክት ንዝጸንሐ ሽግር ብምፍታሕ ርግኣት መነባብሮ ከም ዝፈጥረሎም ገሊጾም። ኣብቲ ከባቢ ዑደት ዘካየደ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብወገኑ፣ ኣብ ዝተፈላለዩ ከባቢታት ፋሕ ኢሉ ዝነብር ህዝቢ ተጠርኒፉ መሰረታዊ ማሕበራዊ ኣገልግሎታት ንኽረክብ ብዕቱብ ተታሒዙ ይስርሓሉ ከም ዘሎ ብምሕባር፣ ምስዚ ዝተተሓሓዙን ካልኦትን ፕሮጀክትታት ክቀላጠፉ ኣተሓሳሲቦም። ኣስታት 3000 ነበርቲ ዘለውወን ዓድታት ፈርሔን፣ ራእስ ኩሉ፣ ሓንገልን ሳንቃን እውን ተጠቀምቲ ናይቲ ፕሮጀክት ከም ዝኾና ተፈሊጡ። እዚ ከምዚ ኢሉ እንከሎ፣ ኣብ ዓድታት ጉሽ ጀርተም ንኡስ ዞባ ዒላ በርዕድ፣ ከምኡ እውን ሸጋሊን እምበልዳይን ንኡስ ዞባ ኣስማጥን ተመሳሳሊ ንጥፈታት ይሰላሰል ከም ዘሎ ተፈሊጡ። ሕማም ቲቢ ኣብ ሃገርና ኣብ ደሓን ኩነታት እኳ እንተሎ፣ ምሉእ ብምሉእ ንምቁጽጻሩ ግን ምስ ሕብረተሰብን መሻርኽትን ብምውህሃድ ዝካየድ ጻዕሪ ብዝበለጸ ክቕጽል ምዃኑ ብምኽንያት ኣህጉራዊ መዓልቲ ቲቢ ኣብ ዝተኻየደ ኣኼባ ተሓቢሩ። ኣብቲ ሕማም ቲቢ ንኸብቅዕ ኩላትና ንሕበር ብዝብል ቴማ ብደረጃ ዞባ ማእከል ብ24 መጋቢት ኣብ ጻዕዳ ክርስትያን ዝተኻየደ ኣኼባ፣ ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ዶክተር ተስፋይ ሰለሙን፣ ሕማም ቲቢ ንምቁጽጻር ነፍሲ ወከፍ ዜጋ ኣብ ጠንቅታትን ሳዕቤናትን ናይቲ ሕማም ኣፍልጦኡ ክብ ኣቢሉ ምትሕብባሩ ክቕጽል ኣዘኻኺሮም። ነቲ ሕማም ንምቁጽጻር ዘተባብዕ ዕማም እኳ ተሳሊጡ እንተሎ፣ ዝተርፈና ግን ብዙሕ ስለ ዝኾነ፣ ኣድማዕነት ትግባረ ዝወጹ መደባት ንምርግጋጽ ብዝለዓለ ክስራሕ ምዃኑ ድማ ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ማእከል ምእራምን ተሃድሶን ሰምበል፣ ካብ ማእከላት ምእራምን ተሃድሶን ሰምበል፣ ጸጸራት፣ ሓዝሓዝን መንደፈራን ዝመጹ ናይ ሕጊ ተኣረምቲ ዝተሳተፍዎ ተመሳሳሊ ንጥፈታት ተኻይዶም። ኣህጉራዊ መዓልቲ ቲቢ ብደረጃ ሃገር ንመበል 18፣ ብደረጃ ዓለም ድማ ንመበል 34 ግዜ ተዘኪራ። ኣብ ፖሊስ ዞባ ደቡብ ሓላፊ ምክልኻል ገበን ሌተና ኮሎኔል ጎይትኦም ገብረጻድቕ፣ ኣብ ዓዲ ዃላ፣ እንዳ ገርግስ፣ እምኒ ሓይሊ፣ ኩዶ ብዑርን ደቀምሓረን ንቕሓት ህዝቢ ኣብ ሕጊ ምክልኻል ገበንን ክብ ንምባል ዝሕግዝ ኣስተምህሮታት ሂቡ። ፖሊስ ብዘይ ንቑሕ ተሳትፎ ህዝቢ ገበናትን በደላትን ብምንካይ ጸጥታን ሰላምን ከባቢኡ ንምስፋን ዘካይዶ ጻዕሪ ውጽኢታዊ ከም ዘይኮነ ዝጠቐሰ ሌተና ኮሎኔል ጎይትኦም፣ ህላወ ኮማዊ ፖሊስ ኣብዚ መዳይ እዚ ኣገዳስነቱ ዕዙዝ ከም ዝኾነ ኣብሪሁ። ንምጥሓስ ሕግታት ትራፊክ ኣመልኪቱ ኣብ ዝሃቦ መብርሂ ድማ፣ ብፍላይ ኣብ መስመራት ዓዲ ዃላ፣ እንዳ ገርግስ፣ እምኒ ሓይሊ፣ ኩዶ ብዑር ዝመላለሳ ኣውቶቡሳትን ናይ ጽዕነት መኻይንን ልዕሊ ዓቐን ሰባት የሳፍራን ካብ ሕጊ ወጻኢ ታሪፍ የኽፍላን ብምህላወን፣ ህዝቢ ንመራሕቲ መኻይን ናብ ሕጊ ኣብ ምቕራብ ክተሓባበር፣ ኣባላት ፖሊስ ድማ ንምቁጽጻሮም ዝያዳ ክነጥፉ ኣተሓሳሲቡ። ኣመሓደርቲ ንኡስ ዞባታት ብጊድኦም፣ ህዝቢ ንንኣሽቱ ጉዳያት ናብ ፖሊስን ኮማዊ ቤት ፍርድን ካብ ምምልላስ፣ ኮማዊ ፖሊስ ኣቑሙ ጉዳያቱ ኣብ ውሽጡ ክፈትሕ፣ ከምኡውን ምስ ፖሊስ ክተሓባበር ኣዘኻኺሩ። ገዲም ተጋዳላይ ርእሶም ስእለ ብዝሓደሮ ሕማም ኣብ ሕክምና ሓሊበት ክእለ ድሕሪ ምጽናሕ፣ ሎሚ 25 መጋቢት ኣብ መበል 67 ዓመት ዕድሚኡ ተሰዊኡ። ኣብ ወርሒ መጋቢት 1975 ናብ መሳርዕ ህዝባዊ ሓይልታት ዝተጸንበረ ተጋዳላይ ርእሶም፣ ክሳብ ዕለተ ናጽነት ኣብ ተዋጋኢ ሰራዊት፣ ዕቃበ ብረትን ክፍሊ ሕርሻን ብዝተፈላለየ ጽፍሕታት ሓላፍነት ዝሰርሐ፣ ድሕሪ ናጽነት ድማ ኣብ ሚኒስትሪ ሕርሻ ክሳብ ብደረጃ ሓላፊ ምምሕዳር ዞባ ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ርእሶም ስእለ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 26 መጋቢት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ሕርሻ ብመስዋእቲ ተጋዳላይ ርእሶም ስእለ ዝተሰምዖ መሪር ሓዘን እናገለጸ፣ ንቤተሰቡ፣ መቓልስቱ፣ ፈተውቱን መሳርሕቱን ጽንዓት ይሃብኩም ይብል።